ሰላምታና ተቐበሉ። ፈነወና ብምክትታል ትርከቡ ዝነበርኩም ተዓዘብትና ከመይ ትውዕሉ? ሎሚ 15 ጥሪ 2026 ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ደቡብ ሳላ ጻዕሪ ሓረስቶትን ህጡር ክራማትን ዝምስገን እቶት ተረኺቡ። ኣብ ዓዲ ቀይሕ ብዕዙዝ ተሳትፎ ህዝቢ ዝተፈላለየ መደባት ልምዓት ከም ተሰላሰለ ተገሊጹ። ውዳበ ሲቪል ሰራሕተኛታት ህግደፍ ዞባ ማእከል መደባት ስራሕ 2026 ሓንጺጹ። ኣብ ዜናታት ወጻኢ፣ ሓያሎ ሃገራት ኤውሮጳ ናብ ደሴት ግሪንላንድ ሰራዊት ክልእኻ ጀሚረን። ሓይልታት ጸጥታ ሩስያ ኣብ ከተማ ሴንት ፒተርስበርግ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸሉ ሓቢሮም። ቀዳማይ ሚኒስትር ካናዳ ማርክ ካርኒ ኣብ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ዝርዝር ዜና። ኣብ ዞባ ደቡብ ሳላ ጻዕሪ ሓረስቶትን ህጡር ክራማትን ዝምስገን እቶት ከም ተረኽበ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ኤሪና ፊልሞን ትካቦ ዘዳሎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ህጡር ክራማት ምስ ጻዕሪ ሓረስቶት ተደሚሩ ዝምስገን ምህርቲ ከም እተረኽበ ክፍሊ ሕርሻን መሬትን ገሊጹ። ብ14 ጥሪ ኣብ ከተማ መንደፈራ ኣብ ዝተኻየደ ኣኼባ፣ ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ ኣብ ዘቕረቦ ጸብጻብ፣ ኣብ ርእሲ እቲ ብሓረስቶት ዝተኻየደ ጻዕሪ፣ ኣብ ኩለን ንኡስ ዞባታት ጽቡቕ ዝርግሐን መጠንን ዝነበሮ ዝናብ ስለ ዝወቕዐ፣ ምህርቲ ካብ ናይ ዝሓለፈ ዓመት ብ6 ሚእታዊት ከም ዝዓበየ ኣብሪሁ። ካብ ዝተሓርሰ 159,000 ሄክታር፣ 81 ሚእታዊት ኣእካል፣ 17 ሚእታዊት ጥረታት፣ ዝተረፈ ድማ ናይ ቅብኣ ኣዝርእቲ ከም ዝነበረ ብምጥቃስ፣ ኣብ ወቕቲ ምእካብ ምህርቲ ዘሰክፍ ተርእዮታት ጸያቕ ማዕጺድ ወይ ባልዓት ስለ ዘይነበረ፣ ሓረስቶት ጻምኦም ከም ዝረኸቡ ሓቢሩ። ብዘይካዚ፣ ውጽኢት ሃገራዊ ሕርሻዊ ምርምር ሓልሓለ ዝኾነ ልዕሊ 500 ኩንታል ምሩጽ ዘርኢ ስርናይን 140 ኩንታል ዝተዳቐለ ምሩጽ ዘርኢ ዕፉንን ንኣብነታውያን ሓረስቶት ተዓዲሉ ጽቡቕ ውጽኢት ከም ዝሃበ፣ ኣብ ምርባሕ ደርሁ ንዝነጥፉ ሓረስቶት ድማ 95,000 ናይ ገደና ጨቓዊት ከም እተዓደላ ኣፍሊጡ። ኣብ መላእ እቲ ዞባ ሰፊሕ መደባት ምፍዋስ ማይ ኩዖታትን ምምድማድ መሬት ሕርሻን ከም እተዓመ፣ ኣብ ህንጸት ዝነበራ ዲጋታት ዓዲ ጣል፣ ሓዲዳን ዓዲ ዕጥቀትን ድማ ከም እተዛዘማ ገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ኣፍራይነት ንምዕባይ ዝተበጋገሰ መደባት ንኡስ ርቡሕ ቃጽዖ ሕርሻ ብሓረስቶት ንኽረዓም ዝግበር ጻዕሪ ክሕየል፣ ከምኡውን ምሩጽ ኣዝርእቲ ቅድሚ ናይ ዘርኢ ወቕቲ ኣብ ኢድ ሓረስቶት ዝበጽሓሉ ባይታ ክፍጠር ኣዘኻኺሮም። ኣብ መወዳእታ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ዓቕሚ ናይቶም ኣብ ንኡስ ዞባታት ተዋፊሮም ዝርከቡ ክኢላታት ሕርሻ ንምብራኽን ትግባረ መደባት ምዕቃብ ማይን ሓመድን ንምርግጋጽን ብውህደት ክስራሕ ኣተሓሳሲቡ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ ብተሳትፎ ህዝቢ ብቐንዱ ኣብ ምዕቃብ ማይን ሓመድን፣ ምስራሕ ተወሳኺ ክፍልታት ትምህርቲ፣ ምጽጋን ናይ ሓመድ ጽርግያታት፣ ከምኡ እውን ምግራብን ምሕጋዝ ስድራ ስዉኣትን ዘጠቓልል ዝተፈላለየ መደባት ልምዓት ከም ተተግበረ ተገሊጹ። ብ13 ጥሪ ኣብ ዝተኻየደ ኣመሓደርቲ 21 ምምሕዳራት ከባቢ፣ ሓለፍቲ ጨናፍር ሚኒስትሪታት፣ ወከልቲ ህዝብን ካልኦት ኣካላትን ኣብ ዝተረኽብሉ ኣኼባ፣ ኣካያዲ ስራሕቲ ንኡስ ዞባ ኣቶ ኪሮስ ገብረማርያም ብድምር 789 ሜትሮ ኩቦ ከትርን ልዕሊ 66 ኪሎ ሜትር ዛላታትን ከም ተሰርሐ፣ ልዕሊ 40 ኪሎ ሜትር ናይ ሓመድ ጽርግያታት ድማ ከም ተጸገነ ኣብሪሁ። ብዘይካዚ ልዕሊ 2 ሚልዮን ናቕፋ ዝግመት ደገፍ ብንዋትን ገንዘብን ንምዕባለ ቤተ ትምህርቲ ክብርከት እንከሎ፣ ን44 ስድራ ስዉኣት ናይ መኼዳን ማሕረስን ደገፍ፣ ን123 ስድራ ስዉኣት ድማ ገንዘባዊ ደገፍ ከም እተገብረ ሓቢሩ። ኣብ መወዳእታ ኣቶ ኪሮስ መስርሕ ምዝርጋሕ መስመር ማይ ካብ ሩባ ቦር ናብ ማእለውያ፣ ምስራሕ ዒላ ኣብ ዓዲ ለጂ፣ ከምኡ እውን ምዝርጋሕ መስመር ኤሌክትሪክ ካብ ዓዲ ቀይሕ፣ ይቕሬታ፣ ምዝርጋሕ መስመር ኤሌክትሪክ ካብ ዓዲ ቀይሕ ናብ ዓድታት ኣብ ዝሓለፈ ዓመት ተወጢኑ ዝነበረን ዘይተዛዘመን መደባት ከም ዝኾነ ገሊጹ። ኣዛዚ መደበር ፖሊስ ዓዲ ቀይሕ ካፒተን ኪዳነ ፍቱይ ብወገኑ፣ ተርእዮ በደላትን ገበናትን ምስ ናይ 2024 ክወዳደር እንከሎ፣ ገበናት ብ11.6 ሚእታዊት ክውስኽ እንከሎ፣ በደላት ብ4 ሚእታዊት ከም ዝጎደለ ኣፍሊጡ። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ንተራን ኣበርክቶን ህዝቢ ኣብ ትግባረ መደባት ብምምስጋን፣ ኣብዚ ሒዝናዮ ዘለና ዓመት እውን ብዝበለጸ ከም ዝቕጽል ጽኑዕ እምነቱ ገሊጹ። ኣብ ንኡስ ዞባ ዓዲ ቀይሕ ኣብ 21 ምምሕዳራት ከባብን 109 ዓድታትን ዝነብር ልዕሊ 68 ሽሕ ህዝቢ ኣሎ። ውዳበ ሲቪል ሰራሕተኛታት ህግደፍ ዞባ ማእከል ብ14 ጥሪ ኣብ ዝገበሮ ኣኼባ፣ ትግባረ ውጥን ስራሕ 2025 ብምግምጋም መደባት 2026 ሓንጺጹ። ሓላፊ ፖለቲካዊ ጉዳያት ህግደፍ ዞባ ማእከል ኣቶ ኢዮብ ኣርኣያ፣ ኣብ 2025 ንዝተሰላሰለ ንጥፈታት ብመንጽር ዝነበረ ውጥንን ዝተረኽበ ውጽኢትን መብርሂ ድሕሪ ምቕራብ፣ ኣብዚ ዓመት እዚ ነቲ ዘይተጻፈፈ ቀዳምነት ብምሃብ ኣተኩሮ ክስራሕ ኣዘኻኺሩ። ኣቶ ኢዮብ ኣስዒቡ፣ ተወጢኑ ዘሎ መደባት ብኣድማዕነት ንኽትግበር፣ ሓለፍቲ ጨናፍር ብመሰረት ብዝሒ ኣባላቶም ንጡፍ ተሳትፎ ክህልዎም ተላብዩ። ተሳተፍቲ ብወገኖም፣ ብውህደት ሰራሕተኛታትን ተምሃሮን ንስድራ ስዉኣት ዝግበር ሓገዛት ቀጻልነት ክህልዎ፣ ንዝተዓደለ መሬት ጤሳ መስርሒ ፍቓድ ክወሃብ ዝብልን ካልእን ርእይቶታት ኣቕሪቦም። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ኣብ ዝሃቦ መዛዘሚ ቃል፣ ኣብ 2025 ዝተተግበረ መደባት ተራ ኣባላትን ብምምስጋን፣ ን2026 ተወጢኑ ዘሎ መደባት ብዝበረኸ ተሳትፎን ብቕዓትን ክትግበሩ ኣካየድቲ ኣካላት መሪሕ ተራ ክጻወቱ ኣዘኻኺሩ። ኣብ ንኡስ ዞባ መንደፈራ ዝነጥፉ ሲቪል ሰራሕተኛታት መንግስቲ ብ14 ጥሪ 61 ከረጺት ደም ከም ዝለገሱ ጸሓፊ ማሕበር ለገስቲ ደም ኣብቲ ንኡስ ዞባ ኣቶ ይስሃቅ ገብረብርሃን ገሊጾም። እቲ መደብ ኣካልን መቐጸልታ ናይቲ በብእዋኑ ዝካየድ ናይ ጎስጓስን ልግስን መደባት ከም ዝኾነ ብምጥቃስ፣ ኣብ ወርሒ ታሕሳስ 2025 ብተምሃሮ 229 ከረጺት ተለጊሱ ምንባሩ ሓቢሮም። ለገስቲ ኣብ ዝሃቦ ርእይቶ፣ ብዝተኻየደ ጎስጓሳዊ ኣስተምህሮታት ንቕሓቶም ከም ዝበረኸ ብምጥቃስ፣ ቀወምቲ ለገስቲ ብምዃን ህይወት ዜጋታቶም ንምድሓን ብስሩዕ ክልግሱ ምዃኖም ቃል ኣትዮም። ማሕበር ወለንታውያን ለገስቲ ደም ዞባ ደቡብ ኣብ 2013 ከም ተመስረተ ይፍለጥ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ጸጥታ ደሴት ግሪንላንድ ኣብ ሓደጋ ከይወድቕ ተሰጊኡ ኣብ ዘለወሉ እዋን፣ ሓያሎ ሃገራት ኤውሮጳ ናብታ ደሴት ሰራዊት ክልእኻ ጀሚረን። ዕላማ እቲ ብፍቓድ ዴንማርክ ዝውሰድ ዘሎ ስጉምቲ ጸጥታ ዞባ ኣርክቲክ ንምውሓስ ምዃኑ እተን ሃገራት ገሊጸን ኣለዋ። በዚ መሰረት፣ ሽወደን፣ ጀርመን፣ ፈረንሳን ኖርወይን ዝርከበን ሃገራት ኤውሮጳ ወተሃደራት፣ ነፈርትን መራኽብ ኲናትን ክልእኻ ከም ዝጀመራ ተፈሊጡ። እቲ ተልእኾ ሓባራዊ ወተሃደራዊ ልምምድ ምክያድ ከም ዘጠቓልል እውን ተገሊጹ ኣሎ። ፕረዚደንት ኣሜሪካ ዶናልድ ትራምፕ ሃገሩ ንደሴት ግሪንላንድ ክትቆጻጸራ ምዃና ድሕሪ ምግላጹ፣ ዴንማርክ እትርከበን ሃገራት ኤውሮጳ ተቓውመን ክገልጻ ከም ዝጸንሓ ዝፍለጥ እዩ። ነቲ ውጥን ካብ ዝቃወማ ዘለዋ ሃገራት ኤውሮጳ ዝኾነት ፈረንሳ፣ ኣብታ ደሴት ቤት ጽሕፈት ቆንሱል ክትከፍት ምዃና ትማሊ 14 ጥሪ ምግላጻ ዝዝከር እዩ። ኣሜሪካ ኣውጺኣቶ ዘላ ነታ ደሴት ብውዲ ወይ ድማ ብግዲ ናይ ምቁጽጻር መደብ፣ ንጸጥታ ዞባ ኣርክቲክ ኣብ ሓደጋ ከውድቖ ከም ዝኽእል ሓያሎ ወገናት ከጠንቅቑ ጸኒሖም ኣለዉ። ምቁጽጻር ደሴት ግሪንላንድ ጸጋታት ዞባ ኣርክቲክ ንምውናን ባይታ ከጣጥሕ ከም ዝኽእል እውን ይግለጽ። ኣሜሪካ ኣብታ ብደረጃ ዓለም ዝዓበየት ደሴት ካብ 1941 ወተሃደራዊ መደበር ከም ዘለዋ ጸብጻባት ይጠቕሱ። ሓይልታት ጸጥታ ሩስያ ትማሊ 14 ጥሪ ኣብ ከተማ ሴንት ፒተርስበርግ ክካየድ ከም ተወጠነ ንዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም። እቲ ብዩክሬን ዝተሃንደሰ ውዲት ንክኢላታት ኢንዱስትሪ መፍረ ኣጽዋር ዘነጻጸረ ምንባሩ ዝገለጹ ሰብመዚ ጸጥታ ሩስያ፣ ፈጸምቱ ዕላምኦም ከይሃረሙ ከም ተታሕዙ ኣረዲኦም። እቲ ፈተነ መቐጸልታ ናይቲ ዩክሬን ኣብ ዝተፈላለያ ከተማታት ሃገሩ ክትህንድሶ ዝጸንሐት ፍሹል ሽበራዊ መጥቃዕታት ምዃኑ ዝገለጸ መንግስቲ ሩስያ፣ ተወሳኺ ስግኣት ንምምካት ጸጥታዊ መሓውራት ከም ዘስፍሕ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ሰራዊት ሩስያ ሎሚ 15 ጥሪ ኣብ ልዕሊ ወተሃደራዊ ዒላማታት ዩክሬን ብርቱዕ ደብዳብ ከም ዘካየደ ገሊጹ። በዚ ሓድሽ ደብዳብ ልዕሊ 150 ዒላማታት ከም እተሃርመ ዝጠቐሰ ሚኒስትሪ ምክልኻል ሩስያ፣ ልዕሊ 300 ድሮናትን 20 ባላስቲክ ሚሳይላትን ከም ዝተኮሰ ሓቢሩ። ሩስያ ኣብ ልዕሊ ኣገደስቲ ዝበለቶ ዒላማታት ዩክሬን ንተካይዶ ወተሃደራዊ ስጉምታት ኣሐይላቶ ከም ዘላ ዝፍለጥ እዩ። ቀዳማይ ሚኒስተር ካናዳ ማርክ ካርኒ ካብ ትማል 14 ጥሪ ኣብ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ኣብዚ ክሳብ ቀዳም 17 ጥሪ ዝቕጽል ዑደት ክልቲአን ሃገራት ኣገደስቲ ቁጠባውን ንግዳውን ስምምዓት ክኽትማ ትጽቢት ይግበር። እቲ ዑደት ቻይናን ካናዳን ስሩዕ ዲፕሎማስያዊ ርክባት ከካይዳ ባይታ ብምጥጣሕ ኣብ ምምሕያሽ ዝምድነአን እወታዊ ተራ ክጻወት ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ዲፕሎማስያውያን ቁጠባውን ዝምድና ቻይናን ካናዳን ብፍላይ ኣብ 2017 ከምቲ ዝድለ ክስጉም ከም ዘይጸንሐ ይጥቀስ። ቀዳማይ ሚኒስተር ማርክ ካርኒ ኣብ ውሽጢ 8 ዓመታት ንፈለማ ግዜ ኣብ ቻይና ዑደት ዝፍጽም ዘሎ መራሒ ካናዳ እዩ። ጸሓፊ ግምጃ ኣሜሪካ ስኮት ቤሰንት ዓመታዊ ካብ 5 ክሳብ 10 ሚእታዊት ካብ ባጀት ሃገሩ ከም ዝዝመትን ከም ዝጠፋፋን ምስ ጋዜጣ ኒውዮርክ ፖስት ኣብ ዘካየዶ ቃለ መሕትት ገሊጹ። ዓመታዊ ካብ ባጀት ኣሜሪካ ክሳብ 600 ቢልዮን ዶላር ብብኽነት፣ ምትላልን ዘይግቡእ ኣጠቓቕማን ከም ዝጠፍእ ካብ ቤት ጽሕፈት ተሓታትነት መንግስትን ዝተረኽበ መረዳእታ ብምጥቃስ ኣነጺሮም። ብኽነት ብምውጋድን ዝተዘምተ ገንዘብ ብምምላስን ነቲ ፕረዚደንት ትራምፕ ኣብ ባጀት ምክልኻል 500 ቢልዮን ዶላር ወሰኽ ክግበር ዘቕረቦ ሕቶ ብዘይ ተወሳኺ ዕዳን ወሰኽ ግብርን ንምምዋል ከም ዝከኣል ሚኒስተር ስኮት ቤሰንት ኣገንዚቡ። ብተወሳኺ ቤት ጽሕፈት ግምጃ ኣሜሪካ ምስ ካልኦት ኣካላት መንግስቲ ብምትሕብባር ነቲ ዝተዘምተ ገንዘብ ንምጽራይን ንምምላስን ካብ 2026 ጀሚሩ ዝተፈላለየ ተበግሶታትን ስጉምትታትን ይወስድ ከም ዘሎ ገሊጾም። ኣብዚ እዋን እዚ ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሕ እዮም ጸብጻባት ቤት ጽሕፈት ግምጃ እታ ሃገር ዝሕብሩ። እቲ ዕዳ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም ኣለዉ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2025 ዕቤት ከም ዘርኣየ ስታትስቲካዊ ጸብጻባት ሓቢሮም። ኣብ ዝሓለፈ ዓመት ህዝባዊ ሪፓብሊክ ቻይና ኣስታት 6.5 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደ ዝጠቐሱ እቶም ጸብጻባት፣ መጠን ሰደድ ብ6.1 ሚእታዊት ክብ ብምባል 3.77 ትሪልዮን ዶላር ከም ዝበጽሐ የረድኡ። ህዝባዊት ሪፓብሊክ ቻይና ኣብ 2025 ክብረ ወሰን ዝሓዘ 1.2 ትሪልዮን ዶላር ንግዳዊ ትርፊ ከም ዝረኸበት እቶም ጸብጻባት ብተወሳኺ ገሊጾም። በዚ ድማ እታ ሃገር ካብ 2017 ጀሚራ ንታሽዓይ ተኸታታሊ ዓመት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ በቒዓ ኣላ። እቲ ንግዳዊ ገስጋስ ቁጠባ ህዝባዊት ሪፓብሊክ ቻይና ኣብ ቀረባ መጻኢ ንቁጠባ ኣሜሪካ በሊጹ ኣብ ቅድሚት ከም ዝስራዕ ዘእንፍት ምዃኑ ክኢላታት ይእምቱ። ህዝባዊት ሪፓብሊክ ቻይና ኣብ ቁጠባ ጥራይ ዘይኮነ ኣብ ዲፕሎማስያዊ፣ ወተሃደራዊ፣ ቴክኖሎጂካውን ካልእ ጽላታትን እውን ገስጋስ ተመዝግብ ከም ዘላ እዩ ዝግለጽ። ኣብ ሰሜናዊ ምብራቕ ታይላንድ ኣብ ኣገልግሎት ህንጻ ትውዕል ሰፍሳፊት ማለት ክሬን ኣብ ልዕሊ ምንቅስቓስ ዝነበረት ባቡር ብምውዳቓ ልዕሊ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። እቲ ሓደጋ ትማሊ 14 ጥሪ ካብ ከተማ ባንኮክ ንሰሜናዊ ምብራቕ 230 ኪሎ ሜትር ርሒቑ ኣብ ዝርከብ ኣውራጃ እዩ ኣጋጢሙ። በቲ ሓደጋ ህሱያት ዝርከብዎም ብውሕዱ 64 ሰባት ቆሲሎም ከም ዘለዉ ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ሚኒስትሪ መጓዓዝያ ታይላንድ ኣብ ዘውጽኦ መግለጺ፣ ኣብታ ባቡር ሰራሕተኛታትን ተምሃሮን ዝርከብዎም 195 ተሳፈርቲ ከም ዝነበሩ ብምሕባር፣ ነቲ ሓደጋ ብዝምልከት መርመራ ክካየድ ኣዚዙ ኣሎ። ግዳያት ንምድሓን ዝካየድ ስርሒት ብሰንኪ ላሕኲ ኬሚካል ተቋሪጹ እኳ እንተነበረ፣ ጸኒሑ ግን ከም ዝጀመረ ተሓቢሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡብ ሳላ ጻዕሪ ሓረስቶትን ህጡር ክራማትን ዝምስገን እቶት ተረኺቡ። ኣብ ዓዲ ቀይሕ ብዕዙዝ ተሳትፎ ህዝቢ ዝተፈላለዩ መደባት ልምዓት ከም ተሰላሰለ ተገሊጹ። ውዳበ ሲቪል ሰራሕተኛታት ህግደፍ ዞባ ማእከል መደባት ስራሕ 2026 ሓንጺጹ። ኣብ ዜናታት ወጻኢ፣ ሓያሎ ሃገራት ኤውሮጳ ናብ ደሴት ግሪንላንድ ሰራዊት ክልእኻ ጀሚረን። ሓይልታት ጸጥታ ሩስያ ብከተማ ሴንት ፒተርስበርግ ክካየድ ዝተወጠነ ሽበራዊ መጥቃዕቲ ከም ዘፍሸሉ ሓቢሮም። ቀዳማይ ሚኒስተር ካናዳ ማርክ ካርኒ ኣብ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት እዩ ክኸውን። ብወገነይ ግን ሰላም።